መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሎሚ ከዓ ብፍሉይ መደብ ይቐርበኩም ኣለኹ። እዚ ከዓ እንታይ እዩ? ኩሉ ግዜ ኣብ ዓለም ቢዝነስ ድዩ ወይ ኣብ ዝኾነ ትካላት፣ ዓቢ ትካላት ትሰርሓሉ ወይ ድማ ኣብ ቢዝነስ ስኩል ከማን ትመሃሮ እንታይ እዩ? ከመይ ጌርካ ጠባይካ ብዝያዳ ክተለልዮ ትኽእል? በብዓይነቱ ያ መገዲ ኣሎ ከመይ ክትገብሮ ከም ትኽእል። ሎሚ ኣነ ሕጂ ሓንቲ መገዲ ብቐሊሉ ክንጥቀመላ ስለ ንኽእል ክቕርበልኩም ይደሊ። እዚኣ ከዓ እንታይ እያ? እንታይ ዝበሃል ሓደ ጀርመን ፍሉጥ ፕሲኮ ኣናሊቲካ እዩ ፈጢርዎ። ግን ኣብ ዝኾነ ቢዝነስ ስኩል ወይ ትካላት ወይ ይምህርዎ እዮም። ኣገዳሲ ስለ ዝኾነ ድማ ብቐሊሉ ከዓ ነቲ ሰብ ስለ ክተረድኦ ትኽእል። ሓሙሽተ fünf Antrieb ኣለና እዩ ዝበሃል። ሓሙሽተ ኤንጂን ምሽ ኣለኩም፣ ሓሙሽተ ነገር ኣብ ህይወትና ያ ብዝያዳ ኣብ ጠባይና ዝረኣይ ኣሎ እዩ ዝበሃል። እዚ ከዓ መብዛሕትኡ ግዜ ካብ ምንታይ እዩ ዝመፅእ? ካብቲ ኣተዓባብያና እዩ ዝመፅእ። መብዛሕትኡ ግዜ ካብቲ ስድራ ቤትና ዝብሉና ዝነበሩ፣ ካብ ከምኡ እዩ ዝያዳ ዝመፅእ። ብሕልፊ ኣብ ስትረስ ዘለካ ግዜ ወይ ከምዚ ዝኾነ ጭንቀት ገለ ዘለካ፣ ኣብ ከምኡ ከዓ ብዝያዳ ትሪኦ ማለት እዩ። ወይ ድማ ምስ ካልኦት ሰባት ከመይ ኢኻ ትሰርሕ፣ ከመይ ኢኻ ትሰማማዕ። እዘን ሓሙሽተ ሓንቲ ካብአን ሕጂ ከቕርበልኩም እየ፣ ኣብ ካልእ ቪድዮ ከዓ ክቕፅሉ እየ ማለት እዩ። ንኣብነት sei perfekt፣ በቃ ፐርፌክት ኩን ኢኻ ኩሉ ግዜ ስኒ ጌጋ ከይትገብር፣ ጌጋ ፍቓደኛ ማለት ስኒ ጌጋ እንድሕር ጌርካ ቀደም ብዙሕ ትቕፃዕ እንድሕር ኔርካ ካብ ስድራ ቤትካ ወይ ትፈርሕ እንድሕር ኔርካ፣ ሕጂ እንታይ ኢኻ ትኸውን? በቃ ብሉፅ እንድሕር ዘይኮነ ማለት ስኒ ፅቡቕ እንድሕር ዘይኮነ ዝኾነ ነገር ክትጅምር ኣይትደልን ኢኻ። ፐርፌክት ከይገበርካዮ ዝኾነ ነገር ትብዓት የብልካን ሳክት ክትጅምሮ። ምሽ ኣለኩም ሕጂ ዝኾነ ቢዝነስ ንኣብነት ክትጅምር እንድሕር ደሊኻ ኩሉ ቅድሚ ቢዝነስ ምግባርካ ክትፈልጦ ኣይትኽእልን ኢኻ። እቲ ኣገደስቲ ኣገደስቲ ኢኻ ክሳብ ኩሉ ትፈልጦ ብዛዕባ እቲ ኣብ ቢዝነስ ናትካ ትገብር እቲ ግዜ ከማን ይኸይድ ኣሎ። እቲ ቢዝነስ ምስ ጀመርካዮ ካብ ከማን እቲ መብዛሕትኡ ነገር ትመሃሮ። ንኣብነት ወይ ከምኡ ከዓ ቋንቋ ክትዛረብ ከለኻ ያ እንድሕር ኩሉ ግዜ ትፈርሕ ኮይንካ፣ ኦይ ኣነስ ብዙሕ ኣይክእልኒ፣ ይትረፈኒ፣ ከይሓፍር ከዓ ከይሕፍረኒ ኢልካ እንድሕር ሱቕ ትብል ኮይንካ እቲ ቋንቋ ክትመሃሮ ኣይትኽእልን ኢኻ። ሕጂ ኣብ ነብስኻ እንታይ ኣሎ? ፍርሓት ኣለካ። ስለ ከምኡ ዝዓበኻ በቃ ፐርፌክት ክትከውን ኣለካ። እንድሕር ፅቡቕ ዘይገበርካዮ ድርባይ ኢኻ ገለ እንድሕር ይብሉኻ ነይሮም ቀፃሊ ስድራ ቤትካ፣ ፅቡቕ ኣይኮነን። ብሓፂሩ እሱኢታት ኣብ ምስ ዓበኻ ከማን ዝፅልዋ ኣለዎ ማለት እየ። ንሳቶም ብዘይ ምፍላጥ እንዲዮም ዝብሉና፣ ያ ክስታይ ማለት እየ።